سلايت عم مقالة دراسي انجينير صقاي تخلم كايل قبره ووت ترختي حيلا بصفاو ثيبن كوبل مبل 23 كفال معراف 11 طريق تشحن 10 كابراسلس ناب أديس أبا تمليسكا مسماتشو أصفاو تراخيب كادو كم تزبلكو أنا بستمستر من قديو تأزازن حبريتان زوهابني بحد سبن بصحوفن زخونة الأخوة مستوهابني نتتو الأخوة زمسع الليسب كالايك زي أيرياني حدشت الأخوة بحدش سبي زوهابني دحر براسلس حدت الأخوة تواهبني ناب دبي كدكو إذا زخون زلو 28 طريق تشحن 10 اتمدب إرترا بقطبا كنحنقاي نزن مقبار بقدامنت اتم عبدقر سمال زوافور إرتراويان بعلمن مخانومن مش شعبيا زلوم زمدنان مصنع نبري موافريت مأكل إرتراويان دبي مخانا فريتنا نيرنا عبتفلماي إقري كم رخوب نقاداي كويني عبعال حمشتا كخوب هوتيل آتو عبتو هوتيل هبتامات إرتراويان نقادو كم زآتو كابدهنت حبريتاتو هايبن نيرو نايقلو وحدات أسماتون كمو أنا تقحرنيا أنتي خونس تقرنيا ززارة بمخاني تقراواي زبلين السباي نبرا نبعلوم تقارون انتقون إرتراو مبر تقراواي أي مسلومني سلزخونا دما مس إرتراويان كقرب سقماي نبرانن أبتو هوتيل كلت إرتراويان نقادو رخبكو سلام إليهم حليفة نام معرف خفلي كدو أقام شيت أب كتما كزاور كاب هوتيل الناوت أخون تلقو مس حدا كابتوم كلتي أبليت تراقبنا سلام تتلواويتنا سمو نقراني أنا ون أخليلو إلي تفالتكو نابار أخير أنت لخو حتتني مسؤنا بتباركدنا حانت ترمز فودكا عزيزنا كلتو رسياويان أوالد كتسنبرانا حتتنا مو فقادنيا خوينن مسانا كوف بلا وقعنها بزعبا دك آنستي نيرو أب مونغو أب موبايل تدولن نمو يقريت حتيتي خزارب كابون فنت تبالكو زرباي ودي ايكم الليس انت لخو انتاي كم زبل حسبكو اتوقعي نابناي بيزنس وقع قيرو مدقو انتاي دعدونجيخا دحنديخا أقحوت كاب تشاينا ناب إثيوبيا زلا أخسل زلني اتا مركب لو مدحر قطر تبقيسا كل يوم كابتا كامباني دويلوم لي انتاي ديخا تنقد ناي هنصا ماشينري عبيت مكاينن مقايري أقحوتن زامسله كلتي ان روسياويان نتا طرموز እና ተቃባበላ حنسابا يصنحان አንቀጻ ካልአይቲ ጥርሙዝ አዘዝኩ ኤርትራው ከምካስ ከሜልካ ተአማሚንካ ገንዘብ አቦ ተዋፈር ሓደ መዓልቲ ወያነ ክልኩሙ ኻዮም እዚኦም ኢሉ ሩእስነ ነዋይ ኣነውን ዘይብላይ ኮንኩን ግና ገንዘበይ ኣብዚን ኣብ ዓዲ እንግሊዝኛ ዘቐምጦ ብዘይቡ ብገንዘቦም የዝሰርሕ كمي مالت أب أديس آبا سرحة نصا سماي تتوكيسو وياني مريج أكل تشحن حمشتن مهيرويو أب إثيوبيا بزيكا لعلوت حلفتن بيتسوو من تقراواي كم زي ربحي شعوي تسويتو دحرت مريج نتقارو حلفاتات النهابي بفلاي نسرحة نصا أديس آبا أب إيدو يأتي والله تقارو غنا اتنطفتات نقدي مجمرتهم كوينو نتسرح كمالكو تتصقيمو مالو أنا خا حجزة بلوم إلي كاركار والكوم بخمزي زجمرنا يوقعي نقدي من أبي انتاي كم زقبر أوقعني موبايل كرأسكو داقسي كيدا دما حدا بحدا أب صحف أصفركو بخمز من قد دما مسحب تامات إرتراويان نقادو كلال خالكو كوين غنا اتوم اب وشتي إثيوبيا زلوهم بر اتوم اب دغز نبرو رسمال اب إثيوبيا كوفرو ايدلينيو اب لعل حوحات كبيت صلين يرو تلوخو دبي نمفصام كشاع مفارق ميازيا ابو صنحكو سلسته غزينا اب اديس ابا نحصير اوان كيده حبريتا كيكب اب دبي كابتا حدي نابتكاله بعل حمشتا كخوب هوتيل انا قايركي اتن سلسته ورحي حليفين
ናብ ዱባይ ብስከድኩ ኣብ 5 ሰሙነይ ማለት 4 መጋቢት ኣብቲ ዝነበርኩ ሆቴል ስድራ ቤቱ ኣብ ሎንደን ንሱ ግና ኣብ ኣዲስ ኣበባ ዝቕመጥ ኤርትራዊ ተፋለጥኩ። ኣብ ኢትዮጵያ ንግዳዊ ንጥፈታት ከም ዘካይድ ኣውጋዓኒ። ዳርጋ ንኹሎም ላዕለዎት ሓለፍቲ ሕወሓት ዝፈልጦምን ጽቡቕ ዝምድና ከም ዘለዎን ነገረኒ። ጀማል ነስረዲን ይበሃል። ነቲ ካብኡ ዘግነኽዎ ሓበሬታ ብምስጡር ኣገባብ ብቐጥታ ናብ ስማቸው ሰደድክዎ። ጀማል ምስ ላዕለዎት ሓለፍቲ ሕወሓት ብፍላይ ኣብ መቐለ ዝነብሩ ጥቡቕ ዕርክነት እዩ ነይርዎ። ድሕሪ ከም ዝፈለጥክዎ ንሱ ንድህንነት ኣዝዩ ዘገድሶ። ምኽንያቱ ብዙሕ ምስጢራት መሪሕነት ሕወሓት እዩ ዝፈልጥ። ምስኡ ብዘይተጉላባዮም ዘዕልሉ ማዕረ ንመርሓይ ሃገር ኤርትራ ክነቕትሎ ኢና እዮም ዝብልዎ። ስለዚ እዚ ኣዝዩ ተነቃፊ ፍጥረት እዚ ክስለይ ነይርዎ። ነቲ ተልእኾ ክሳለጥ ድማ ትነግረኒ። ኣብ ሰሙኑ ኣብታ ዘዕረፍኩላ ሆቴል ኳሊቲ ኢን ረኣኽዎ። ንበይኑ ኣይነበረን። ምስ ሓደ ኤርትራዊ ነጋዳይ ነይሩ። ተቋፂሮም ስለ ዝነበሩ ካባይ ኣብ ዘይርሕቕ ቦታ ኮፍ ኢሎም የዋግዑ ነበሩ። ኣብታ ህሞቲኣ 2 ሰበ ስልጣን ኤርትራ ናብቲ ሆቴል ኣትዮም ኣብ ፊተይ ኮፍ ክብሉ ረኣኽዎም። ድሕሪ ቁሩብ እዋን ኣዳህሊለ 3 ግዜ ሰኣልክዎም። ኣጋጣሚ ሓደ ንዕኦም ዝፈልጥ ሰብ መጺኡ ምስኦም ክስኣል ረኣኽዎ። ንበዓል ጀማል እውን ምስቶም ሰበ ስልጣን ብሞባይሉ ሰኣሎም። ኣነ እውን ኣዘንጊዐ ነታ ጀማል ዝነበራ ህሞት ብቪድዮ ቀረጽክዋ። እቲ ስእልታትን ቪድዮን ብኢሜይል ናብ ኣዲስ ኣበባ ለኣኽክዎ። ኣብ ቤት ጽሕፈት ድህንነት ከቢድ ሻቁለት ተፈጥረ። ጀማል ምስ ሰበ ስልጣን ኤርትራ ዘይሕሰብ ተባህለ። ከይወዓልኩ ከይሓደርኩ ምስታ ትቐጽል ነፋሪት ናብ ኣዲስ ኣበባ ክመጽእ ትነግረኒ። ንጽባሒቱ ቅድሚ ቀትሪ መዕርፎ ነፈርቲ ቦሌ ኣተው። ሓደ መንነት ወረቐት ድህንነት ዝሓዘ ሰብ ተቐበለኒ። ናበይ ወስደኒ ከም ዘሎ ሓተትክዎ። ብስራሕ ተደሊኻ ኣለኻ ካብ ምባል ሓሊፉ ዝብሎ ይነበሮን። ሜክሲኮ ኣደባባይ ሓሊፍና ኣብ ከባቢ ጦር ሃይሎች በጻሕና እሞ ናብ ሓደ ጽሙው ዝበሎ ቦታ ወሰደኒ። ሓንቲ መኪና ሕቖኣ ሂባ ኣብ ቅድሜና፣ እታ ካልአይቲ ድማ ሓደ 20 ሜትሮ ርሕቕ ኢላ ገጻና ባና ጌራ ደው ኢለን ነበራ። ወሪደ ናብታ ሕቖኣ ሂባትና ዝነበረት መኪና ብድሕሪት ክስቀል ነገረኒ። ከድኩ ኸዓ ኣብታ መኪና ስማቸው ኣሰፋው ነበረ። መራሕ መኪኑ ወሪዱ ፍንትት ኢሉ ደው በለ። ከመይ መጺኻ? ጽቡቕ። እቲ ሰደድካልና ሓበሬታ ኣዝዩ ኣተሓሳሲቡና። ኮሚይ ተጸበና። ጀማል ክእለ ኣለዎ። ናትካ ስራሕ እዩ በለን ርግእ ኢሉ ንስማቸው ንኻልኣይ እዋን ኣብኔ እዮ። እቲ ጉዳይ ተኣፋፊ እንተይኸውን ብኣካል ኣይምርኸበን። ምእላዩ ኣድላይ ኣይመስለንን። ንቕድም በዓል 2 ገጽ ሰላይ ከይከውን ንረጋገጽ። ምናልባት እውን ንዓና ዘርብሕ ክኸውን ይኽእል እዩ። ስለዚ ብኸመይ ከም ዝፈልጦም ምስቲ ምስኡ ዝነበረ ሰብ ዝምድኑ እንታይ ምዃኑ ነቲ ዝሰኣሎም ሰብ ይፈልጦ ዲ ኣይፈልጦን ዝኣመሰሉ ሕቶታት እንትምልሱልና ንብዙሕ ነገር ሓጋዝ ምኾነ። እንተኣሊናየ ግና እቲ ክሳራ ዘይጽገን ክሳራ ክኸውን ይኽእል እዩ። ስማቸው ፍሽኽታ ዘይፈልጥ ሰብ እዩ ክበሃል እየ ዝሰምዕ። ሽዑ ግና ፍሽኽ ኢሉ ጠመተኒ። ነታ ኣብ ሰለፈይ ኣንቢረያ ዝነበርኩ ኢደይ ሒዙ ጽቡቕ ኣለኻ። ሓደ ሓያል ሰላይ ከም ዝመልመልና እፈልጥ እኳ እንተኾንኩ ኣይከምሎምን። በሊሕ ኢኻ። ኣብ ስለያ ድማ በላሕትን ወሰንትን ሰባት እዮም ዘድልዩና። እምበኣርከስ ሓደ ወርሒ ክበካየ ዘድልየካ ሕተት ክወሃበካ ዋላ ሚልዮናት ዶላራት Just
ሰብ ደኣ ትፈልጦ ዲኻ? ተገሪሙ ሓተተኒ። ኣይፈልጦን እየ። ብኣጋጣሚ ምስ ሓደ ዝፈትዎ ዘመደይ የለን መይትዩ ዝተሰኣላ ስእል እያ ሎሚ ጽባሕ ክድምስሳ እናበልኩ ረሲዕ እያ ኢለ ኣብ ቅድሚ ዓይኑ ደምሰስኩዋ። ኣዝዩ ሃብታም እዩ፣ ለጋስ ድማ ነዛ ኩላ ኤርትራዊ ንስዩ ስራሕ ኣእትይዋ። እዋ መን ይበሃል? ኣስመላሽ ገብረ ኣምላኽ። ኣብ ዱባይ ዲ ዝነብር? እወ ኣብ ከባቢ ዱባይ ሞል ይትካሉ። ሓንቲ መዓልቲ ከይደየ ነይረ ስራሕ ደለ እሞ ስራሕ ረኸበልካ ዶ? ናብ ኣስመራ ከይዲ ኢሎምኒ ብድሕሪኡ ግና ከይደን ርእዮን ኣይፈልጥን እየ እናበለ ታሪኽ ህይወቱን ናይ ኣስመላሽ ኣድራሻ ኣበይ ምዃኑን ናብ ሸወደን ናይ ምኻድ ሕልሙን ካልእን ከነወግዕ ኣምሲና ናብቲ ዝድቅሰሉ ገዛ ኣብፂሐ ሓገዝ ክኾነ ካይለ $300 ሂበዮ ናብ ሆቴል ኣምራሕኩ። ንኣስመላሽ ገብረ ኣምላኽ ምስላይ ከቢድ እዩ። በቲ ሓደ እቲ ትካሉ ዝርከበሉ ቦታ በቲ ካልእ ድማ ኣብ ዱባይ ኮፍ ኣይብልኒ። ካብ ሃገር ናብ ሃገር እዩ ዝገይሽ። 3 ግዜ ከይደ ሰኣንክዎ። ቁጥሪ ቴሌፎነይ ገዲፈሉ ኣይደወለለይን። ስለዚ ነቲ ኣብ ሆቴል ኳሊቲ ኢን ዝተላለኽዎ ሬድዋን ዓብደልዓዚዝ ከናድዮ ነይሩኒ። ሬድዋን ቤተሰብ ናይቲ ኣብ ሃገራት ምዕራብ ኣፍሪቃ ዝነብር ሃብታም ኤርትራዊ ናብ ዱባይ ኣብ ዝመጻሉ እዋን ሆቴል እናቀያየረ እዩ ዝሓድር። ጀማል ምስ ከደ ኣብ ሰሙኑ ደልየ ኣብ ሓደ ሆቴል ኣግነኽዎ። ምሸት ብሓባር ከነምሲ ተቋጺርና ትፈላለና። ሬድዋን ኣዝዩ ውዕዩን ርቡፅን እዩ። ንሓደ ወግዒ ጀሚሩ ኣይወድእን። ብዘይ ሩስያዊት ሰበይቲ ኣይሓድርን። ኣብ ቆፀራና ተራኺብና ነዊሕ ኣውጋዕና። ኣነ ካብዞም ብዙሓት ነጋዶ ንኣስመላሽ እየ ዘድንቕ። ዕጉስ፣ ክሕግዝ በሃሊ፣ ለጋስ፣ ብዛዕባ ፖለቲካ ዘይግደስ ክብሎን ትዋሕ ክብልን ሓደ ኮነ። እንታይ ኮይንካ ዳ ትስሕቕ? መን ዳ ኣለኩም ኢልካ ምስ ባዶ ትጫዕተ ርክብ እንተዘይነብሮ ደኣ ንሕና 5 ዓመት ተኣሲርና ንብረትና ንሃብትናን ክህገር ንሱ ዓመት ዲ 2 ዓመት ተኣሲሩ ዶ ይኮነን ወፂኡ ንብረትን ገንዘቡን ኣይተወርሰን መሳርሕቶም ስለ ዝኾነ መንዲ ንምክልኻል ንብረት ዘምጻሉ ብምባል ኣሎ ዝበሃል ሓበሬታ ሃበኒ። ተመሳጊና ንሱ ምስታ ሩስያዊት መተሓድርቱ ኣነ ድማ ንበይነይ ናብ መዳቑሰይ ከድኩ። ንኣስመላሽ ዝምልከት ሓበሬታ ኸዓ ንእለቱ ናብ ድህንነት ሰደድኩ። ጀማል ኩሉ ነገሩ ከምዞም ኤውሮጳውያን ቆፅራ ዘኸብርን ግሉጽነት ዘለዎን። ኣብታ ዝበለኒ መዓልቲ ካብ ምዕርፎ ነፈርቲ ተቐቢለ ኣበየ ናይ ሆቴል ከም ዘዕርፍ ሓተትክዎ። ኳሊቲ ኢን ቅድሚ ምምፅኡ ሆቴል ክቕይር ስለ ዝነበረኒ ናብቲ ዝነበርክዎ ከኣቱ ሓተትክዎ። ሕራይ በለኒ። ካብ ዓዲ ጥልያን 14 ኣይቤኮ ናይ ጽዕነት መካይን ኣዚዙ ናብ ጅቡቲ ከም ዝሰደደ ነገረኒ። ኣነሲ ነዛ ጅቡቲ ዝብልዎ ዓዲ ፈጺመ ዘይኣምና ወዮ ደኣ ሰላም ተሳኢኑ እምበር ንኢትዮጵያ ካብ ዓሰብን ባፅዕን ዝሕሻ ወደብ የለን። ሻዕብያ እንከሎ ንሻዕብያ ብዝሓይ ትፈትዎምን ኢኻ? ሃገራውያን ምዃኖም ኣዝየ ዘድንቖም፣ ንዓይ ግና ክዋሃድን ይከኣሉ ብምባል ኣብ ዓዲ እንግሊዝ ኣብ ጅሃድ ኣትዩ ምንባሩ ብሰንኩ ድማ ምስቶም ኣዝዩ ዝፈትዎምን ናብዚ ደረጃ ዘብፅሕዎን ሓውቡኡ ከም ዝተባእሰ የቕረበለለይ ኢሉ ከም ዝተዓርቀ ኣውጋዓኒ። ሓውቡኡ ምስቶም ንሕና ኢና መሪሕነት ተጋድሎ ሓርነት ዝብሉ ጉጅለታት ብሓባር ከም ዝሰርሑ ኣተንብሃለይ። ንምንታይ ኢኻ ትንዕቖም? ቁም ነገር ዘለዎም ሰባት ኣይኮኑን፣ ክልፍልፉ እዮም ዝውዕሉ። ናይ ገዛእ ርእሶም ረብሖኦም ዝቐድሙ እምበር ሃገር ኣይንታዮምን እያ። ኣይሰርሑ ኣየስርሑ ዘርሞ ዝተረፉን ብሓገዝ ናይታ ዝነብሩላ ሃገር እንዳደይ ዓመተ እዮም ዝብልዎ ዝናበሩን ህኩያት እዮም። እዚኦም ሃገር ክመርሑ ኣይኮኑን፣ ሓዳሮም ከኣልዩ ዘይክእሉ ፍቱሓት እዮም። ሓወቦኻውን ሓወቦይ ኣዝዩ ረዚን ሰብ እዩ። ዘምፅኦ ዝፈልጥ ኣዝየ ዝፈትዎ ኣቦ እዩ። ሻዕብያ ኸ ሃገራውያን ውልቃዊ ረብሓ ዘይፈልጡ ነቓጻትን ነካሳትን
ግና ዝበደልኻ ኢኻ ትመስል ከም ትግቡ ናተይ ጥፋት እዩ ግና ሸለል ክብልሉም ተገበየ ነታ ዘይፈልጣ ዓደይ ክርኢ ኢለ ብምኻደይ ኢሉ ዝን በለ እንታይ ኢኻ በዲልካ ከምቲ ዝበልኩኻ ኣብ ዓዲ እንግሊዝ ከለኹ ኣብ ጅሃድ ኣትየ ነይረ ቀልጢፈ ግና ገዲፈዮ ናጽነት ምስ ተረኽበ ንኤርትራ ክፋለጣ ምስ ከድኩ ኣብ ሳልሳይ መዓልተይ ኣሲሮምኒ ክልተ ሰሙን መርሚሮም ድማ በታ ዝመጻኽዋ ኣፋነውኒ በርጊገ ንጽባሐይቱ ናብ ዓዲ እንግሊዝ ተመሊሰ ካልኣይ ግዜ ኤርትራ ከይሪኣ ምሒለ ብናትካ ጥፋት እወ ኣብቲ ሆቴል ዳ ከመይልካ ምስኦም ተሳኢልካ ንኣስመላሽ ከኣብዮ ይከኣልኩን እናበለ ከዋግዓኒ ምሰየ ኣብ ማሕበረሰብ ስለያ ሰብኣይ ትእመን ከማኻን ካባኻን ላዕሊ ክኸውን ስለ ዝኽእል ዝብል ብሂል ኣሎ ኣይፈልጥኔ ንጀማል ግና ብልቢ ኣመንክዎን ከም ሰብ ፈተኽዎን ንስዎ ንጽባሐይቱ ኣነ ኸዓ ድሕሪ ቁሩብ እዋን ናብ ኣዲስ ኣበባ ተመለስኩ ንስማቸው ብኣካል ረኺብካዮ ዋላስ ጸብጻብ ሰደድካሉ ከም ኣመሉ ኣብ ጽሙው ዝበለን ኣብ መኪና ረኸበኒ ጀማል ንጹህ ሰብ ምዃኑ ኣእመንክዎ ብስርሐይ ተኣማመን ብምንባሩ ምስኡ ተላፊነ ክሰርሕ መንገዲ ኸጣጥሓለይ ምዃኑ ነጊሩ ተፋኒኒ ኸደ ከምቲ ዝበሎ ኣብ ውሽጢ 3 መዓልቲ ድህንነት ኩሉ ነገር ኣዳለወለይ እንታይ እዩ ኣዳልዩልካ ምስቲ ዝነበረኒ ናይ ኮምፒተር እታው ንህንፃዊ ስራሓት ዘገልግሉ ማሽነሪታትን ንሕርሻ ዝኸውን ድኹዕን ዝነግደሉ ፍቓድ ንግዲ ካባያኖ ትካላት ቻይና ዱባይን ህንድን ክረኽቦ ከም ዝኽእልን ኣድራሻታት ናይተን ትካላትን ተዳለወለይ እሞ ምስ ጀማል ዳ ተላፈንካ ዶ ንበይነይ ክሰርሕ መሪፀ ንጀማል ንዕርክነት ስለ ዝተመንኽዎ ኣዝየ ድማ ፈትኽዎ እረ እንተገይሹስ እናፉቐየ ነይረ مبل 24 كفال يقتل